ደሓን ድምሲኹም ክቡራት ሰማዕትና፣ ሎሚ ሓሙስ ባሕቲ ነሃሰ 2019 ወይ ከዓ 25 ሓምለ 2011 ዓመተ ምህረት እዩ። ዜና ቀዲምና ካልኣይ ክትዕ ዲሞክራሲያውያን ንፕረዚደንትነት ኣሜሪካ ዝምልከት ጸብጻብ ክህልወና እዩ። ፌስቲቫል ተጋሩ ዳያስፖራ ኣብ መቐለ እውን ዝምልከት ጸብጻብ ኣለና። ስሩዕ መደብና ከዓ ጥዕና እዩ። ንኩሉ ምሳና ክተምስዩ ዝዕድመኩም እኒ ኣፈወርቂ። ዜና ክነቐድም ኢና ካብ ተወልደ ወልደ ገብርኤል። ከመይ ኣምሲኹም? ዕለታዊ ዜና እንሆ። ኣብ ኢትዮጵያ ነዚ ሓድሽ ለውጢ ዝመርሕ ዘሎ ምትእኽኻብ ኣብ ኣተሓሕዛ ሰብኣዊ መሰላት ዘለዎ መርገጺ ኣይቀይረን ኢሉ ቀዳማይ ሚኒስትር ኣብይ ኣሕመድ። ዶክተር ኣብይ ኣሕመድ ዝሃቦ ጋዜጣዊ መግለጺ ዝተኸታተለ እስክንድር ፍሬው ዝለኣኾ ጸብጻብ ገብረ ገብረ መድህን ከቕርቦ እዩ። መንግስቶም ናይ 15 ሰነ 2011 ዓመተ ምህረት ምስ ዝተፈጸመ ቅትለት ተጠርጠርቲ ምስ መሓዝ ድምፂ ንምዕፋን ይሰርሑ ኣለዉ ዝብል ንዝቐረበ ነቐፌታ ነቲ ሓቂ ኣያንጸባርቕን ክብሉ ነጺጎሞ ቀዳማይ ሚኒስትር ኣብይ። ድምጾች እንዲከፈቱ የወሰነው መንግስት ነው። ድምጾች መታፈን የለባቸውም የሚል ጽኑ አቋም። ድምፅታት ክስምዑ ዝገበረ መንግስቲ እዩ። ድምፅታት ክዕፈኑ የብሎምን ዝብል ጽኑዕ መርገጺ ዘመላኸተ መንግስቲ እዩ። ንእሱራት ዝፈትሐ እውን መንግስቲ እዩ። ጃም ይግበሩ ዝነበሩ ሚድያታት ነጻ ዘውፅአ እውን መንግስቲ እዩ። ስለዚ ድምፅታት ክዕፈኑ ድልየት የብሉን። ድምፅታት እንተዝዕፈኑ ነይሮም ኣብ ኢትዮጵያ ሞባይል ስልኪ ዘለዎ ኩሉ ጋዜጠኛ ኣይምኾነን ነይሩ እውን ኢሎም። ንኣተሓሕዛ ሰብኣዊ መሰላት ዝምልከት እውን ከምዚ ኢሎም። ሰብአዊ መብት አያያዝ ጋር ምንም ከነበረን አቋም የተዛነፈ የተለየ ነገር እየተካሄደ አይደለም። አሁንም ጨለማ ቤት የለም። አሁንም ጥፍር አይነቀልም። አሁንም ሰው አይገረፍም። በህግ አግባብ ይያዛል፣ በህግ አግባብ ይፈታል። ኣተሓሕዛ ሰብኣዊ መሰላት ብዝምልከት ካብ ዝነበረና መርገጺ ዝተፈለየ ነገር የለን። ሎሚ ናይ ጸልማት ቤት የለን። ሎሚ ጽፍሪ ኣይንቀልን። ሎሚ ሰብ ኣይቕጥቀጥን። ብሕጋዊ ኣገባብ ይተሓዝ፣ ብሕጋዊ ኣገባብ ይፍታሕ። ዝጀመርናዮ ናይ ሰብኣዊ መሰላትን ዴሞክራሲያዊ ባይታን ካብ ምስፋሕን ዘመናዊ ካብ ምግባርን ወጻኢ ንድሕሪት ዝተመልሰ ነገር የለን። ናይ 15 ሰነ ፍጻመ ከም ቀሊል ነገር ዘይረአ ኣዝዩ ሓደገኛ ነይሩ ዝበሉ ቀዳማይ ሚኒስትር ኣብይ ዝተጀመረ ናይ ዴሞክራሲ ጉዕዞ ንድሕሪት ንምምላስን መንግስቲ ንድሕሪት ንክምለስን በር ዝኸፍት እዩ ነይሩ ኢሎም ኣለዉ። እቲ ናይ 15 ሰነ እንተዘይፈሽል ነይሩን ብዝተተለመሉ መሰረት ኣብ ልዕሊ ብርክት ዝበሉ ሰባት ቅትለት እንተዝፍጸም ነይሩን ኣዝዩ ዝለዓለ ምጥፍፋእ ክወርድ ምኽኣለ ነይሩ እውን ኢሎም። ቀዳማይ ሚኒስትር ኣብይ ኣሕመድ ቀጻሊ ሃገራዊ ምርጫን ካልኦት ጉዳያትን ብዝምልከት ዝሃብዎ ጋዜጣዊ መግለጺ ጽባሕ ክነቕርቦ ኢና። ናብ ክልል ትግራይ ክንሓልፍ። ኣብ ኢትዮጵያ ኣብዚ ሕጂ እዋን ዝተፈጥረ ጸገም መበገሲኡ ስእነት ዴሞክራሲ ኢሉ ኮሚቴ ፈጻሚ ስራሕ ውድብ ዓረና ንሉዓላውነትን ዴሞክራስን ኣብ ዘውፅኦ መግለጺ። ኮሚቴ ፈጻሚ ስራሕ ዓረና ኣኼብኡ ድሕሪ ምክያድ ኣብ ዘውፅኦ መግለጺ፣ ልሂቃን ጉዳይ ምግንጻልን ሃገር ምብትታንን ከም ቀንዲ መፍትሒ ጸገም እዛ ሃገር ገይሮም ዝንቀሳቐሱ ዘለዉ ወገናት ህዝቢ ናብ ዝኸፍአ ጸገም ዘእቱ እዩ፣ ጠጠው ከብሉ ይግባእ ኢሉ። ሙሉጌታ ኣጽብሃ ዝርዝሩ ልኢኹልና ኣሎ። እቲ መግለጺ ከም ዘመላኽቶ፣ ኣብ ኢትዮጵያ ካብ ዝሓለፈ ዓመት ጀሚሩ ምህዳር ፖለቲካ ንምስፋሕ፣ ምፍታሕ እሱራት፣ ውድባት ፖለቲካ ብነጻነት ክሰርሑ ምእንጋድን ብተወሳኺ ድማ ማዕኸናት ዜና ነጻ ኮይኖም ክሰርሑ ጅማሮ ዋላ ተነበረ፣ ኩሉ ዘሳተፈ ብፍኖተ ካርታ ዝተደገፈ ኸይዲ ብዘይምንባሩ ዘላቒ ክኸውን ኣይከኣለን ኢሉ እቲ መግለጺ። ብፍላይ እቲ ውድብ ኣብ ዝንቀሳቐሰሉ ክልል ትግራይ ህዝባዊ ኣኼባታት ንምክያድ ካብ ከተማ መቐለ ወጻኢ ኣብ ዝኸድሉ እዋን ምንግልታዕ ከም ዘጋጥም፣ ነጻነት ሓሳብ ኣብ ትግራይ ከይህሉ ምትዕንቓፍ ኣሎ እዩ ዝበለ እቲ መግለጺ፣ ህዝቢ ትግራይ ዘተኣማምን ልምዓት ከመዝግብ ዝኽእል፣ ሰላምን ሓድነትን እውን ዝህሉ፣ ህዝቢ ዝተፈላለዩ ሓሳባት ብነጻነት ከተኣናግድ ከሎ ኢሉ። መግለጺ ዓረና ትግራይ ከም ዘመላኽቶ፣ ኣብቲ ክልል ካብ ቀረባ እዋን ናብዚ ይረአ ዘሎ ኣተሓሳስባ ምግንጻል ከም ዝቃወም እዩ። ረብሓ ትግራይ ዝረጋገጽ ኣብ ኢትዮጵያ እዩ ኢሉ ከም ዝኣምን ድማ ገሊጹ እዩ። ብኻሊእ ገጽ ድማ ህልውና ብሄር ብሄረሰባት ዝፈታተን ጨፍለቓይ ዝበሎ ኣተሓሳስባ ሚዛን ክሕዝ ይግባእ ክብል ኣፍሊጡ። ሸሞንተ ናይ ቅዋም ነጥብታት ዝሓዘ መግለጺ እቲ ውድብ፣ ኣብ ኢትዮጵያ ዘሎ ጸገም ዝተፈጠረ፣ እዚ ሃገር የመሓድር ዘሎ ውድብ ንብዙሕ ዘመናት ዝጸንሐው ሕቶ ህዝብታት ብዘይምምላሱ እዩ ዝበለ ኮይኑ፣ ሕዚ ዘለዉ ጸገማት ንምፍታሕ ድማ ኩሎም ዝምልከቶም ኣካላት ዝተሳተፍሉ ፍኖተ ካርታ ተሰናዲኡ ተግባራዊ እንትኸውን እዩ ኢሉ እቲ መግለጺ። እቲ ፓርቲ ብፕሮግራም ምስ ዝመሳሰልዎ ክልላዊ ውድባት ንምውሃድ ዝጀመሮ ስራሕ ኣጠናኺሩ ከም ዝቕጽለሉ ኣፍሊጡ። ብማዕኸናት ዜናን ማሕበራዊ መራኸብን ኣቢሉ ህዝቢ ትግራይ ምስ ካልኦት ህዝብታት ንምጉናፅ ይግበር ዘሎ ምንቅስቓስ ከም ዝኹንን ዝገለፀ ዓረና፣ ብፍላይ ንዘመናት ሓቢሮም ዝነበሩ ህዝብታት ትግራይን ኣምሓራን ናብ ጎንፂ ንምእታው ይግበር ዘሎ ናይ ሓይሊ ምንቅስቓስ ጠጠው ክብል ይግባእ ኢሉ። ቅድሚ ሕዚ ዝተፈጠሩ ናይ ዜጋታት ምፍንቓል ድማ ብዕርቅን ምርድዳእን ክፍታሕ ይግባእ ኢሉ እቲ መግለፂ። ዓረና ኣብ መግለፂኡ፣ ልሂቃን ጉዳይ ምግንፃል ሃገርን ምብትታንን ከም ቀንዲ መፍትሒ ፀገም እዛ ሃገር ገይሮም ይንቀሳቐሱ ዘለዉ ህዝቢ ናብ ዝኸፍአ ፀገም ዘእቱ እዩ እሞ ጠጠው ከብሉ ይግባእ ኢሉ። ብተወሳኺ ድማ መሰል ብሄር ብሄረሰባት ንምጭፍላቕ ዝግበር ምንቅስቓስ ንቃለሶ ኢና ብምባል ኣፍሊጡ። ኣብዚ ሕዚ እዋን ኣብ ኢትዮጵያ ዝተፈጠረ ፀገም መበገሲኡ ስእነት ዲሞክራሲ ብምዃኑ ንቐፃሊ ዲሞክራሲ ክጉልብት ሓድነት መሰል ብሄር ብሄረሰባት ኣብ ዘኽብር ዓንኬል ክንቃለስ ኢና ኢሉ። እቲ ውድብ ኣብ ዝቕፅል ዓመት ንዘካይዶ ሓምሻይ ጉባኤኡ ዘሰናድኡ ኣተሓባበርቲ እውን ከም ዝመረፀ ኣፍሊጡ። ንሬድዮ ድምፂ ኣሜሪካ ሙልጌታ ኣፅብሃ መቐለ። ኣብ ቀረባ ኣብ ኢትዮጵያ ዞባ ሲዳማ ዝተፈላለየ ከባብታት ዝተፈጥረ ህውከትን ዝወረደ ሞትን ጉድኣትን ብድሕሪት ኮይኖም ዝደፋፍኡ ሓይልታት ወፃኢ ተሓተትቲ እዮም ክብል ምንቅስቓስ ሓርነት ሲዳማ ኣብ ዘውፅኦ መግለፂ ኣፍሊጡ። ናይቲ ምንቅስቓስ ሓላፊ ውዳበ ዶክተር ኣየለ ኢላቶ ንVOA ብዛዕባ እቲ ዝወፀ መግለፂ ብስልኪ ኣብ ዝሃቦ መግለፂ፣ እቲ ዝተፈጥረ ህውከት ንህዝቢ ሲዳማ ዝውክል ኣይኮነን፣ ናይ ወፃኢ ሓይሊ እውን ብድሕሪት ኣሎ ኢሉ ኣሎ። ኣብ ከባቢ ጉጂ ሰላም ክወርድ ተማሕፂንና ዝሰምዓና ስኢንና ኢሉ ባህላዊ መራሒ ጉጂ ኣባ ገዳ ጀሎ መንደኦ። ሓይልታት ፀጥታ መንግስትን ብሽም ኦነግ ዝንቀሳቐሱ ዕጡቓትን ኣብ ጫካታት ዘካይድዎ ዘለዉ ግጭት ንነበርቲ ከባቢ ዋጋ የኽፍሎም ኣሎ ኢሉ። ገለ ነበርቲ ምዕራብ ጉጂ ሓይልታት ፀጥታ ጉድኣት የውርዱልና ኣለዉ ክብሉ ከለዉ፣ ምምሕዳር ምዕራብ ጉጂ ግን ካብ ወረ ዝሓለፈ ሪፖርት የብልናን ኢሉ ኣሎ። ልዕሊ 90 ስደተኛታት ኣሳፊራ ካብ ጅቡቲ ናብ የመን ትጓዓዝ ዝነበረት ጃልባ ብዘጋጠማ ሓደጋ ምስባር 15 ስደተኛታት ብሰንኪ ጥምየት፣ ጽምኢ ማይን ምቑራጽ ተስፋን ናብ ባሕሪ እናዘለሉ ከም ዝሞቱ ዓለም ለኸ ትካል ስደተኛታት IOM ኣፍሊጡ። ጽዮን ግርማ ዝሰራሓቶ ጸብጻብ ገብረ ገብረ መድህን ከቕርቦ እዩ። ወሃቢት ቃል ዓለም ለኸ ትካል ፍልሰተኛታት IOM ኦሊቪያ ሄደን ካብቲ ሓደጋ ዝተረፉ ስደተኛታት ቃል ብምጥቃስ ኣብ ዝሃብኦ መግለጺ፣ ኩሎም ኢትዮጵያውያን ዝኾኑ 93 ፍልሰተኛታት ተሳፊሮምላ ዝነበሩ ጀልባ ካብ ጅቡቲ ናብ የመን እናተጓዓዘት ኣብ ማእኸል ስለ ዝተሰበረት ዘይሕጋውያን ኣስገርቲ ደቂ ሰባት ኣብ ባሕሪ ገዲፎሞም ከም ዝኸዱ ገሊጸን። እቶም 15 ሰባት ብሰንኪ ጥሜትን ጻምእ ማይን ናብ ባሕሪ እናዘለሉ ንርእሶም ኣጥፊኦም ኣለዉ ኢለን። Basically, they were traveling from Djibouti towards Yemen, likely on their way to Saudi Arabia. The people on the boat were ብዘይሕጋውያን ኣስፈርቲ ቢሎም ብጅቡቲ ገይሮም ናብ የመን፣ ካብኡ ድማ ናብ ስዑዲ ብጀልባ ይጓዓዙ ዝነበሩ ብምሉኦም ፍልሰተኛታት ኢትዮጵያውያን እዮም ነይሮም። ኣብ መንጎ እታ ጀልባ ስለ ዝተሰብረት ንሓደጋ ተቓሊዖም። ንሓደ ሰሙን ብዘይ ምግብን ማይን ብጥሜትን ጽምእን ብስቓይ ኣብ ባሕሪ ኣሕሊፎሞም። ነቲ ስቓይ ዘይከኣሉ ተስፋ ብምቑራጽ ናብ ማይ እናዘለሉ ንርእሶም ኣጥፊኦም። ዝተረፉ ግና ኣብቲ ከባቢ ይንቀሳቐሱ ብዝነበሩ ገፈፍቲ ዓሳ የመን በጺሖም ኣለዉ። ሓደ ኣዝዩ ዝተጎድአ ሰብ ድማ ኣብ የመን በጺሑ ሕክምና ቅድሚ ምርካቡ ከም ዝሞተ ወሲኸን ገሊጸን። ወሃቢት ቃል እቲ ትካል ኦሊቪያ፣ የመን ኣብዚ ሕዚ እዋን ብሰንኪ ኲናት ዜጋታታ ብጥሜት ዝሳቐዩላ ስለ ዝኾነት፣ ኣሽንኳይዶ ንስደተኛታት ወጻኢ ሃገራት ናይ ባዕላ ዜጋታት እውን ናብ ካልእ ሃገር ይስደዱላ ዘለዉ እያ ኢለን ኣጠንቂቐን ኣለዋ። እዚ ድምፂ ኣሜሪካ እዩ። ከንቲባ ሞቓዲሾ ዝሓለፈ ወርሒ ኣብ ቤት ጽሕፈቱ ድሕሪ ዘጋጠሞ ርእሰ ቅትለታዊ መጥቃዕቲ ቆሲሉ ክሕከም ድሕሪ ምጽናሕ ሎሚ ምሸት ዓሪፉ ኣሎ። ዕጡቓት ኣልሸባብ ምስ ከንቲባ ንዝተራኸበ ልኡኽ ሕቡራት ሃገራት ጄምስ ስዋን ዓሊሞም ዝገበርዎ መጥቃዕቲ ምዃኑ ይዛረቡ ኣለዉ። ብኻልእ ዜና፣ ፕሬዚደንት ሶማል መሓመድ ዓብዱላሂ መሓመድ ኣሜሪካዊ ዜግነቱ ሓዲጉ። ሕገ መንግስቲ ሶማልያ ድርብ ዜግነት ዘፍቅድ እኳ እንተኾነ፣ ፈርማጆ ንምንታይ ነቲ ኣሜሪካዊ ዜግነቱ ከም ዝሓድጎ ብሩህ ኣይኮነን። ኣብ ከተማ ዓደን የመን ኣብ ልዕሊ ሓደ ወታደራዊ ሰልፊ ብሰማይ መጥቃዕቲ ተፈጺሙ፣ ዓሰርተታት ተቐቲሎም። ምስ ኢራን ዝወገኑ ዕጡቓት ሑቲ ማእከላይ ርሕቀት ዝኸይድ ሚሳይል ከም ዝተኮሱን ዝዓጠቐት ድሮን ሰብ ኣልቦ ነፋሪት ከም ዝተጠቐሙን ኣፍሊጡ ኣሎ። እቶም ተጠቕዑ ወታደራት ብኢማራት ዓረብ ዝድገፉን ኣካል እቲ ብስዑዲ ዝምራሕ ጥምረትን እዮም። ልኡኽ ስዑድያ ንየመን መሓመድ ኣልጃባር ብድሕሪ እቲ መጥቃዕቲ ኢራን ኣላ ኢሉ ኣሎ። ገለ ሃገራት ኤውሮጳ ካብ ባሕሪ ሜዲተራንያን ንዝደሓኑ ልዕሊ 100 ዝኾኑ ስደተኛታት ክወስድኦም ተሰማሚዐን። ጣልያን ኣይቅበልን ስለ ዝበለቶም፣ መርከቦም ኣብ ኣጉስታ ትበሃል ናይ ሲሲሊ ወደብ እያ ንመዓልታት ጸኒሓ ዘላ። ሚኒስተር ውሽጢ ሃገር ጣልያን ማቲዮ ሳልቪኒ፣ ክዛረብ ከሎ፣ ብደረጃ ሕብረት ኤውሮጳ ብዛዕባ ምምቓቓል እቶም ስደተኛታት ስምምዕ ክሳብ ዝብጻሕ እታ መርከብ ኣይክትኣቱን እያ ይብል። Problema risolto. Cinque paesi europei, Germania, Portogallo. ሕጂ ግን ጀርመን፣ ፖርቹጋል፣ ፈረንሳ፣ ሉክዘምበርግ፣ ኣየርላንድ ክወስድኦም ስለ ዝተሰማምዓ እቲ ጸገም ተፈቲሑ እዩ። እንተኾነ ካብ ሊብያ እናሰገሩ ንኢጣልያ ዝፈስዋ ዘለዉ ስደተኛታት ኤውሮጳ ምርዳእ ኣብይዋ ኣሎ ይብል እዚ ሚኒስትር ውሽጢ ሃገር ኢጣልያ ሳልቫኒ። ብተወሳኺ እዘን ስደተኛታት ካብ ባሕሪ ዝቕበላ መራኽብ ናብ ማያት ጣልያን ገጸን ከይኣትዋ ኣዚዙ ኣሎ። ኣብ መወዳእታ ፕሬዚደንት ኢራን ሓሰን ሮሓኒ ዩናይትድ ስቴትስ ኣብ ልዕሊ ሚኒስትር ወጻኢ ኢራን ዝወሰደቶ ማዕቀብ ቁልዕነት ኢልዎ። ሮሓኒ ኣብ መግለጺኡ ዩናይትድ ስቴትስ ምስ ኢራን ብዘይ ቅድመ ኩነት ክላዘብ እደሊ እየ እናበለት ንሚኒስትር ወጻኢ ትእግድ ኣላ ኢሉ። ምምሕዳር ትራምፕ ንሚኒስትር ወጻኢ ኢራን መሓመድ ጃቫድ ዛሪፍ ዕላማታት ሃይማኖታዊ መራሒ ኢራን ኣያቶላ ዓሊ ኸመኒ ዘፈጽም እዩ ብዝብል ናይ ንብረትን መገሻን ማዕቀብ ገይሩሉ ኣሎ። ዛሪፍ ቀልጢፉ ኣብ ዝሃቦ መልሲ ኣብ ዩናይትድ ስቴትስ ንብረት ኮነ ካልእ ስለ ዘይብለይ ኣብ ልዕለይ ኮነ ኣብ ልዕሊ ስድራ ቤተይ ዘምጽኦ ለውጢ የለን ኢሉ ኣሎ። ዜና ተፈጺሙ። ነመስግነካ ተወልደ። እዚ ሬድዮ ድምፂ ኣሜሪካ እዩ። ናብቲ ፈላማይ ጸብጻብና ክንሓልፍ፣ ማእኸል ስሕበት ኣብቲ ትማሊ ዝተሳለጠ ፕሬዚደንታዊ ክትዕ ሕፁያት ዲሞክራሲያውያን ምክትል ፕሬዚደንት ዝነበሩ ጆ ባይደን እዮም ነይሮም። ዒላማ መጥቃዕቲ ተሽዓቲኦም መናሓንሕቲ ብጾቶም እውን ኮይኖም እዮም። እንተኾነ ባይደን ቅልጡፍ ግብረ መልሲ ብምሃብን እቲ ኣጋጣሚ ንዓመታ ንፕሬዚደንት ትራምፕ ንሶም ጥራይ ክስዕሩ ከም ዝኽእሉን ንምጉላህ ተጠቒሞምሉ ኣለዉ። ወኪልና ጂም ሜሎን ዘዳለዎ ሪፖርት በትረ ስልጣን ከቕርቦ እዩ። እቲ ትማሊ ኣብ ዲትሮይት ሚሽጋን ዝነበረ ክትዕ ዴሞክራሲያውያን ብርትዕ ዝበለን ነቲ ደንበ ይመርሑ ዘሎ ጆ ባይደን ኣብ ጉዳይ ፕሮግራም ክንክን ጥዕና፣ ኢሚግሬሽን፣ ለውጢ ኩነታት ኣየርን ገበናዊ ፍትሕን ካብ ኩሉ ኩርናዕ መጥቃዕቲ ዘተኣናገደሉን እዩ ነይሩ። ባይደን ምስ ካብ ጓል ካሊፎርኒያ ዝኾና ሴኔተር ካሚላ ሃሪስ ዘለዎም ተፎኻኻሪ ፕሮግራም ክንክን ጥዕና ተኻቲዖምሉ እዮም። ከምዚ ይበሉ። And to be very blunt and to be very straightforward, you can't beat President Trump with double talk on this plan. ብንጹር ንምዝራብ፣ ቀጥታዊ ርእይቶ ንምሃብን ኣብ ልዕሊ እዚ ውጥን እዚ ተመርኪስካ ንፕሬዚዳንት ትራምፕ ምስዓር ኣይከኣልን። ሴኔተር ካማላ ሃሪስ ብወገነን መለሳ። So I think that you should really think about what you're saying, but be reflective and understand that the people of America. ስለዚ እንታይ ትብል ከም ዘለኻ ኣቐዲምካ ክትሓስበሉ ኣለካ ማለት እዩ። ከተስተንትንን ክትርድኦን ዘለካ ህዝቢ ኣሜሪካ ዓቕሞም ዝኽእሎ ኣገልግሎት ክንክን እዮም ዝደልዩ። ክንክን ጥዕና ንምርካብ ኢሎም ክባር ዋጋ ክኸፍሉ ምርጫኦም ኣይኮነን። ጆ ባይደን ኣብ ልዕሊ ኢሚግሬሽን ምስ ኣባል ካቢኔ ምምሕዳር ኦባማ ዝነበሩ ዩልያን ካስትሮ እውን ተላቲሞም እዮም። ሚስተር ካስትሮ ንዶብ ብዘይ ሕጋዊ ኣገባብ ምስጋር ንሕጊ ማዕረ ምጥሓስ ማለት እዩ ክበሃል ኣይመርጹን። ካስትሮ ከምዚ በሉ። First of all, Mr. Vice President, it looks like one of us has learned the lessons of the past and one of us hasn't. ቅድሚ ኩሉ ምክትል ፕሬዚዳንት፣ ሓደና ካብ ሕሉፍ ተመክሮ ተማሂርና ኣለና፣ ገሌና ግና ዝተምሃርና ኣይመስለንን። ጓል ኒውዮርክ ሴኔተር ክርስትን ጊልብራን ብወገነን ነቲ ባይደን ቅድሚ ዓመታት ብዛዕባ ደቂ ኣንስትዮ ተዛሪቦምዎ ዝበልኦ ኣልዒለን ሞጒተን ነይረን። Most women have to work to provide for their kids. Many women want to be working to provide for their community. መብዛሕትአን ደቂ ኣንስትዮ ቀለብ ደቀን ንምርካብ ኢለን ሰሪሐን እየን። ብዙሓት ደቂ ኣንስትዮ ስለ ማሕበረሰበን ኢለን ንክሰርሓ መሪፀን እየን። ወይ ነዚ ሓቂ እዚ ሎሚ እውን ኣይተኣምነሉን ወይ ከዓ ሽዑ ከምኡ ክትብል ከለኻ እንታይ ማለትካ እዩ? ምክትል ፕሬዚደንት ጆ ባይደን መለሱ። I was deeply involved in making sure the equal pay amendments. I was deeply involved in all of these things. I came up with the It's on ኣብ ምሕላፍ ሕጊ ማዕረ ክፍሊት ብቐረባ ነጢፈ እየ። ኣብዞም ነገራት እዚኦም ተሳቲፈ እየ። ደቂ ኣንስትዮ ኣብ ቅጽሪ ላዕለዋይ ኣብያተ ትምህርቲ ክብረት ክረኽባ ኣብ ዝሓለፈ ሕጊ ባዕለይ ሓሳብ ኣቕሪበ እየ። ንስኺ ናብ ዩኒቨርሲቲ ሲራክስ ምሳይ መጺእኺ። ደቂ ኣንስትዮ ዝተሓዛሉ ኣገባብ ኣዝዩ ባህ ዘብል እዩ ኢልክኒ እኮ ኢኺ። ሎሚ ተገልቢጥኺ ካሊእ ክትብልኒ ንዓይ ንጹር ኣይኮነን። ንፕሬዚዳንት ክትወዳደሪ ከለኺ ማለት እየ። እቶም ተነሓናሕቲ ነንባዕሎም ኣብ ዘይነቓቐፍሉ ሰዓት ዒላምኦም ፕሬዚደንት ዶናልድ ትራምፕ እዮም ኮይኖም። ንኣብነት ወዲ ኮሎራዶ ሴኔተር ሚካኤል ቤነት ከምዚ ኢሎም ነይሮም። We've been consumed by a president who frankly doesn't give a damn. ብዛዕባ ደቅኹምን ደቀይን ዋላ ሓንቲ ግዲ ብዘይብሉ ፕሬዚዳንት እዩ ግዜና ኣሕሊፍና። ክቡር ፕሬዚዳንት፣ ቆልዑ ኣብ ኣብያተ ትምህርቲ እምበር ኣብ ክውል ስፍራ ኣይኮነን ግዜኦም ከሕልፉ ዝግባእ። ባይደን እውን ኣብ ልዕሊ ትራምፕ ዝቐንዐ ርእይቶ ሂቦም ኣለዉ። ብሕልፊ ኣብዚ ቀረባ እቶም ፕሬዚደንት ኣብ ልዕሊ ዝበልዎ ኣሰሓሓቢ ርእይቶታት ኣመልኪቶም ከምዚ ይበሉ ጆ ባይደን። So, Mr. President, let's get something straight. We love it. We are not. ክቡር ፕሬዚዳንት፣ ንሓደ ነገር ንጹር ክንገብሮ ይግባእ። ነፍቅሮ ነገር እዩ፣ ኣይንገድፎን እውን። ኣብዚ ዓዲ እዚ ኢና ክንነብር፣ ንዓኻ ገዲፍናልካ ኣይንኸይድን። ቀጻሊ ክትዕ ፕሬዚደንታዊ ተፎኻኸርቲ ዴሞክራሲያዊ ፓርቲ ድሕሪ ሓደ ወርሒ ኣብ መስከረም ክኾን እዩ። ኣዝዩ ጽኑዕ መስርሕ መጻረይ ክሓልፉ ስለ ዝግባእ በዝሖም ካብቲ ናይ ሎሚ ዝነከየ ክኾን እዩ ዝብል ትጽቢት ኣሎ። እዚ ሬድዮ ድምፂ ኣሜሪካ እዩ። ዝቕጽል ምድላውና ከዓ ካልኣይ ዙር ፌስቲቫል ኣብ ወጻኢ ዝነብሩ ተወለድቲ ትግራይ ትማሊ ማስዩ ኣብ ከተማ መቐለ ተጀሚሩ ኣሎ። ኣብቲ መኽፈቲ ስነ ስርዓት እቲ ፌስቲቫል ዝተረኽቡ ምኽትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል መደረ ገይሮም ነይሮም። ሙሉጌታ ጽባሃ ተወሳኺ ኣለዎ። ትማሊ ካልኣይ ዙር ፌስቲቫል ኣብ ወጻኢ ሃገራት ዝነብሩ ተወለድቲ ትግራይ ኣብ ዝተጀመረሉ እዋን ኣብ መኽፈቲ ስነ ስርዓት ዝተረኸቡ ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ሎሚ ዓመት ይካየድ ዘሎ ፌስቲቫል ተጋሩ ዳያስፖራ ኢትዮጵያ ኣብ ኣጸጋሚ ኩነታት ዝኣተወትሉ፣ ተጋሩ ድማ ብመንነቶም ኣብ ዝጥቅዕሉ እዋን ኢሎም። ሃለዋትን ድሕንነትን ህዝቢ ትግራይ ዝረጋገጽ ብተጋሩ ጥራሕ እዩ ዝበሉ ዶክተር ደብረጽዮን ኣብዚ ጉዳይ ድማ ኣብ ወጻኢ ሃገራት ዝነብሩ ተጋሩ ግደኦም ከበርክቱ ጸዊዖም። ተጋሩ ዳያስፖራ ንእዋናዊ ኩነታት ኢትዮጵያ ተረዲኦም ቃልሲ የካይዱ ኣለዉ፣ እዚ ድማ ዝምስገን ስራሕ እዩ ኢሎም ዶክተር ደብረጽዮን። ሕዚ እውን ካብቲ ከቢድ ጸገም ስለ ዘይወጻና ሓገዝኩም ኣጠናኺርኩም ቀጽሉ ብምባል ድማ ጸዊዖም። ስለ ዝኾነ እውን ትግራይ ንምስኳን ዝግበር ፈተነ ምምካት ፍትሓዊ፣ ኣድላይን እዋናውን እዩ። ንኩሉ ሓድነት ኩሎም ተጋሩ፣ ሓድነት ኩሎም ዲያስፖራ ተጋሩ ብምስጣም ነዚ ይረአ ዘሎ ሕማቕ ፖለቲካዊ ኩነታት መኪትካ ናብ ምዕሩይ ንምእታው ከምቲ ተጀሚሩ ዘሎ ተሓባቢርና ሓይልና ኣዋዲድና ክንቃለስ ይግባእ። ከምኡ እውን ኣብ ውሽጢ ትግራይ ዘለዉ ሽግራት ንምፍታሕ ምርብራብ ኩሉ ዓቕምታት ምንቅስቓስ ምውዳድ ተባላዒ ጉዳይ ምባል ይከኣል። ኣብ ትግራይ ዝፍፀሙ መደባት እውን ሓድነት ኩሉ ትግራዋይ፣ ሓድነት ኩሉ ዲያስፖራ ተጋሩ ተደላይ እዩ። ብተወሳኺ ድማ ምዕብልቲ ትግራይ ንምፍጣር ግደ ዲያስፖራ ልዑል እዩ እሞ ትፅቢት ዝግበረልኩም ፈፅሙ ኢሎም። ኩሉ ኣብ ወፃኢ ዝነብር ተወላዲ ትግራይ ብዘለዎ ዓቕሚ፣ ገንዘብ ዘለዎ ብገንዘብ፣ ፍልጠት ዘለዎ ብፍልጠት፣ ጉልበት ዘለዎ ድማ ብጉልበቱ ኣብ ልምዓት ትግራይ ክሳተፍ ኣለዎ ኢሎም እቶም ምክትል ርእሰ ምምሕዳር። ኣብዚ ናይ ልምዓት፣ ዴሞክራሲ፣ ሰላምን ኣጠቓላሊ ከይዲ ህንፀት ክልልን ሃገርን ግደ ዲያስፖራ ተጋሩ ዝዓዘዘ ክኸውን ከም ዝግብኦ ርዱእ እዩ። ስለ ዝኾነ ዲያስፖራ ትግራይ እዚ ዘመን ዝጠልቦ ድልውነት፣ ፍልጠት፣ ክእለት፣ ዓቕሚ ፋይናንስን ካልኦት ዓቕምታትን ፀንቂቕካ ብምውዓል ህዝቢ ትግራይ ካብ ድኽነት ተናጊፉ ናብ ዝሓሸ ማሕበራውን ቁጠባውን ብርኪ ንምስግጋር ኣብ ዝግበር ዘሎ ርብርብ ዲያስፖራ ትግራይ ተርእዩና ዘለኹም ዓርሰ ተበግሶን ንዝጀመርኩሞ ጭቡጥ ምንቅስቃስን ብሽም ብሄራዊ ክልላዊ መንግስቲ ትግራይ ልዑል ምስጋና ከቕርብ ይደሊ። ዲያስፖራ ትግራይ ናይ ህዝብን ክልልን ትግራይ ኣምባሳደር ብምዃን ሓቅታትን ጭቡጥ ኩነታት ህዝቢ ትግራይን ንዘይፈለጡ ወገናት ክተፍልጡ፣ ከምኡውን ትግራዋይ ሕልፊ ዝተጠቐመ ብምምሳል ምስ ካልኦት ህዝብታት ኢትዮጵያ ክቀያየምን ክናቖትን ክካየድ ዝፀንሐ ፀለመ ካልእ ዕላማ ከም ዘለዎ ብምብራህን ሓቅታትን ኩነታት ህዝቢ ትግራይ ብጭቡጥ ክፍለጥ ብምግባር ዛጊድ ንዝገበርኩሞ መኸተ ልዑል ምስጋና ይብፃሕኩም። ተሳተፍቲ እቲ ፌስቲቫል ሎማዓንቲ ኣብ እዋናዊ ፖለቲካዊ ጉዳይ ጠሚቱ ዘተ ኣካይዶም እዮም። እቶም ተሳተፍቲ ጽባሕ ዑደት ኣብ ዝተፈላለዩ ስራሕቲ ልምዓትን ተኸላ ፈልስን ድማ ከካይዱ እዮም። 27 ሓምለ 2011 ዓመተ ምህረት ድማ ጉባኤ ማሕበራት ተጋሩ ሰሜን ኣሜሪካን ኣውሮፓን ዝካየድ ኮይኑ፣ 28 ሓምለ ድማ ብቢሮ ጉዳይ መናእሰይን ስፖርትን እቲ ክልል ዝሰናዳእ ዓብዪ ጉያ ክህሉ እዩ። ብተወሳኺ ኮንፈረንስ ደቂ ኣንስትዮን መናእሰይን ዝካየድ ኮይኑ፣ መድረኽ ህፃናት ድማ ክህሉ እዩ። እቲ ፌስቲቫል ሓድነት ዳያስፖራ ተጋሩ ንሃለዋትን ድሕነትን ህዝቢ ትግራይ ብዝብል መሪሕ ሓሳብ ዝካየድ ዘሎ ኮይኑ፣ ክሳብ 30 ሓምለ 2011 ዓመተ ምህረት ክጸንሕ እዩ። ንድምቀት እቲ በዓል ዓውደ ምርኢት ንግድን እውን ኣብ ሓወልቲ ሰማእታት ትግራይ ተኸፊቱ ንኣጋይሽ ክፉት ኮይኑ ኣሎ። ቀዳማይ ፌስቲቫል ተጋሩ ዳያስፖራ ቅድሚ 5 ዓመት ኣብ ከተማ መቐለ ተኻይዱ ነይሩ። ንሬድዮ ድምፂ ኣሜሪካ ሙልጌታ ኣጽብሃ፣ መቐለ። ነመስግነካ ሙሉጌታ። እዚ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና ጥዕና ክንሓልፍ ኢና። መደብ ጥዕና እውን ናብ ኢትዮጵያ ክልል ትግራይ እዩ ዝወስደና። ኣብ ክልል ትግራይ ከተማ መቐለ ዝርከብ ናይ ውልቂ ሆስፒታል ማርቆስ ብልዕሊ 5 ሚልዮን ብር ተወሳኺ ናውቲ ብምምላእ ኮሌጅ ጥዕና ሳይንስ ማርቆስ ከፊቱ ኣሎ። ብብርኪ ላዕለዋይ ክሊኒክ ብ1994 ዓመተ ምህረት ኢትዮጵያ ዝጀመረን 1998 ዓመተ ምህረት ከዓ ናብ ሆስፒታል ዝዓበየ ሆስፒታል ማርቆስ ኣብዚ እዋን እዚ ኮሌጅ ጥዕና ሳይንስ ብምኽፋት ሓገዝቲ ሰብ ሞያ ንምፍራይ ስራሕ ከም ዝጅምር ወናኒ እቲ ትካል ዶክተር ማርቆስ ገሰሰ ገሊፆም ኣለዉ። ኣለም ፍስሃ ንዶክተር ማርቆስ ኣዘራሪቡ ንመደብ ጥዕና ሒዙልና ኣሎ። ዶክተር ማርቆስ ይጅምሩ። ብዋናነት ኣነ ናይ ውሽጢ ሕማማት ስፔሻሊስት እየ። ብኢንተርናል ሜዲሲን እዩ እቲ በዝሒ እንህቦ ግልጋሎት። ተወሰነ ብካልኦት ናይ ፓርት ታይም ሰራሕተኛታት እውን ኣብ እቲ ካሊእ ስፔሻሊቲ እውን ዝተወሰነ ኣገልግሎት ንህብ ኢና። ብዋናነት ግን ናይ ውሽጢ ሕማማት ሕክምና እዩ፣ ናይ ውስጠ ደዌ። ግርም፣ ኣብ ቀረባ ግዜ ኮሌጅ ከፊትኩም ከም ዘለኹም ሓበሬታ ረኺበ ኣለኹ እሞ፣ እዚ ኮሌጅ እዚ እንታይ እንታይ ከምህር እዩ ትፅቢት ዝግበረሉ? ብሓይልኩም እንታይ ይመስል? ኣብዚ ቀረባ ግዜ ናይ ጥዕና ሳይንስ ኮሌጅ ጀሚርና ኣለና። ብነርሲንግ፣ ፋርማሲና ጥዕና መኮንን። ዳርጋ እቲ ስራሕ ናይ ሆስፒታል ኣገልግሎት ስለ ዝነበረ ተመጋጋቢ እዩ ነቲ ኮሌጅ ዝወሃብ ኣገልግሎት። እቲ ናይ ጥዕና ሳይንስ ኮሌጅ ካብቲ ሆስፒታልን ተመሳሳሊ ስራሕ ስለ ዝኾነ፣ ዝወሰኽና ዳርጋ ላይብረሪ፣ መምሀሪ ናይቲ ኮሌጅ ፈርኒቸራት፣ ኣቑሑት፣ ስታፍ ኢና ወሲኽና እምበር በዝሑ እቲ ናይ ላቦራቶሪ ዝነበረ እዩ፣ ኤክስሬይ ዝነበረ እዩ። እቲ ናይ ላቦራቶሪ ዳርጋ ሙሉእ ሰርቪስ ናይ ላቦራቶሪ ግልጋሎት እዩ እኒኤና። ኣብቲ ዝነበረና ስታፍ እቲ ኮሌጅ ዝኾን ተወሳኺ መምሃራን ስታፍ ወሲኽና ኣለና። በብሕድሕድ ዲፓርትመንቱ ክልተ ማስተርስ እና ሓደ ዲግሪ ዘለዎ ሰብ፣ ፓራሜዲካል ስታፍ፣ ናይ ኣድሚኒስትሬሽን እና ፋይናንስ ስታፍ ወሲኽና። ካብኡ ወፃኢ ግን ብዋናነት ላይብረሪ፣ እቲ ፈርኒቸራት፣ ዝተወሰነ ናይ ዶሞንስትሬሽን፣ ብፍላይ እቲ ናይ ዶሞንስትሬሽን እዩ እቲ ዝለዓለ ወጪ ዝሓትት። እቲ ላይብረሪን ዶሞንስትሬሽንን እዚ ኣማሊእና ኢና ኮሌጅ ጀሚርና ዘለና ማለት እዩ። ካብቲ ዝጀመርናሉ ግዜ ጀሚሩ በብግዚኡ እናዓበየ እናወሰኽና፣ እናመሓየሸ፣ ሰዓት ሰርቪሳት እናወሰኽና፣ መሳርሕታት እናወሰኽና ስለ ዝኸድና፣ ኣብታ ናይ ኮሌጅ እቲ ዝዓበየ ኢንቨስትመንት ኣብቲ ላይብረሪን ኣብቲ ናይ ዶሞንስትሬሽንን እዩ። ልዕሊ 5 ሚልዮን ዝኾን ወጪ ጌርና። ባዕሉ ሆስፒታል ማርቆስ ክንደይ ዝኣክል የተኣናግድ ኣብ ወርሒ ንበሎ ብማእኸላይ ክንደይ ዝኣክል ማለት ናይ ዋጋ እንታይ ይመስል? እወ፣ ቅድሚ ሕዚ ዳርጋ ብፓርት ታይም ኢና ንሰርሕ ነይርና። ድሕሪ ናይ መንግስቲ ሰዓት ስራሕ ስለ ዝኾነ ኣብ ምሸት እዩ ነይሩ እቲ ግልጋሎት። ኣብ ደቂቃ ስራሕ ካብ ዝጅምር ግን ሙሉእ መዓልቲ ኢና እንህብ ሰርቪስ። ያው እታ ናይ ኢንተርናል ሜዲሲን ብዙሕ ዝበለ ተገልጋሊ ኣሎ። ዶክተር ማሪቆስ ካብ ላዕለዋይ ክሊኒክ ክሳብ ምኽፋት ኮሌጅ ጥዕና ሳይንስ፣ ብፍላይ ኮሌጅ ኣብ ምኽፋት ማሕለኻታት ነይሮም ይብሉ። ስራሕ ከይጀመርኩ ንሓደ ዓመት ዝኸውን መሃያ ሰራሕተኛ ከፊለ ነዊሕ ግዜ ወሲድለይ በሃሊ እዮም። ኣብዚ ንምብጻሕ መጀመርያ እቲ ኮሌጅ ንምጅማር ቀሊል ነገር እዩ ዝመስል፣ ግን እቲ ቢሮክራሲኡ ብጣዕሚ ነዊሕ ግዜ እዩ ዝወስድ። ካልኣይ ብኣዲስ ኣበባ እዩ ዝፍቀድ፣ ብፌደራል። ብዙሓት ዓበይቲ ትካላት ኣብዚ ብክልል እናተፈቐደ ንቀለልቲ ኮሌጃት ንምጅማር ፈቐዶ ኣዲስ ኣበባ ምምላሱ ብጣዕሚ ኣድካሚ፣ ግዜ ወሳዲ፣ ወጪ ይሓትት። ብተወሳኺ ነዊሕ ግዜ እዩ ዝወስድ። ሕዚ እዚ ኮሌጅ እዚ ንምጅማር ቅድሚ ታሕሳስ 30 ተመልክት፣ ኣብ ዓመቱ መፂኦም ኢንስፔክት ይገብሩልካ። ኢንስፔክት ገይሮም ዝተወሰነ ጉድለታት ተሃልዩ ክተማልእ እንደገና 2 ዓመት ይወሲድልና። በቃ ካልኣይ ኣብቲ ናይ ፌደራል ዘሎ ቢሮ ብዙሕ ስታፍ የብሎምን። ዳርጋ ኣብ ኢትዮጵያ ዘለዋ ኮሌጃት 180 ገለመለ ዘመሓዳድር እውን ሸሞንተ ሰብ እዩ። ከባፅሕሉ ኩሉ ኣይከኣልን። ፕራክቲካሊ ኣድካሚ ስራሕ እዩ ብጣዕሚ። ብክልል ክውዳእ ዝነበሮ ስራሕ እዩ። እዚ ዝዓበየ ፀገም ኮይኑ ዘግንኽዎ ኣነ እዚ እዩ። ለምሳሌ ተመልክት ተለኻ ክተማልኦ ዘለካ ቼክሊስት ኣሎ። ከይተፈቐደልካ ሰራሕተኛ ትቆፅር። ዓመት ሙሉእስ ደሞዝ ከፊለ ምንም ስራሕ ተይጀመርና ማለት እዩ። እታ ናይ ኣክሬዲሽን ወረቐት ተይተዋሃበትና እሞ በታ ዝኣዘዝና መሰረት ትቆፅር ሰራሕተኛ፣ ደሞዝ ትኸፍል። ስራሕ የለን። ገና እኮ ፍቓድ ኣይተዋሃበካን። ኣይ ስራሕ። ዓመት ሙሉእስ ደሞዝ እናኸፈልኩ ናይዞም ሰራሕተኛታት እዚኦም ማለት እዩ። መፂኦም ድማ እዚኦም ነዚ ሞያ እዚ ብቑዓት ክኾንዎ ይኽእሉ እዩ ወይ ይብሉኻ፣ ተውፅእ ካሊእ ሰብ ትቆፅር፣ እንደገና እታ ፍቓድ እስካዕ ትወሃበካ የግዲ ደሞዝ እናኸፈልካ ትፀንሕ። ብጣዕሚ ዝገርም ኣሰራርሓ እዩ። በቃ መኽሰሪ። እዚ ተሓሊፉ ምናልባት ቁም ነገር ተሰሪሑ ያው ብተስፋ ንፅበ ኣለና ማለት እዩ። ዶክተር ማሪቆስ ኣብ ውልቀ ኮሌጅ ብጥዕና መኮንንን ነርስን ንዝመሃሩ ዕድል ስራሕ ንምርካብ ከቢድ እዩ፣ መንግስቲ ኣይቆፅሮምን። ስለዚ ኣብ ፋርማሲን ሜዲካል ላቦራቶሪን ኣድሂብና ከነምህር ኢና፣ እዚኦም ብውልቀ እውን ክሰርሑ ስለ ዝኽእሉ ክብሉ ተዛሪቦም። ዶክተር ማሪቆስ ንዝሃብኒ መብርሂ ኣዝየ የመስግን። ንድምፂ ኣሜሪካ ሬድዮ ኣለም ፍስሃ ካብ መቐለ። ነመስግነካ ኣለም። እዚ ሬድዮ ድምፂ ኣሜሪካ እዩ። ሕጂ ከዓ ናብ ርእይቶታት እውን ክንሓልፍ ኢና።